ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ፕሬዝደንታዊ ምርጫ ኣሜሪካ ክሳተፍ ዝደሊ ዘሎ ዶናልድ ትራምፕ ኣብ ኮሎራዶ ተነቢርዎ ዝነበረ እገዳ ብዝምልከት ላዕለዋይ ቤት ፍርዲ እታ ሃገር ሂብዎ ዘሎ ውሳነ፣ ኤርትራ ኣብ ዋዕላ ሚኒስተራት ኣከባቢ ውድብ ሕቡራት ሃገራት ምስታፋ፣ ኬንያ ንኢትዮጵያን ሶማልን ክትሽምግል ሓሳብ ምቕራባ፣ ኢትዮጵያን ታንዛንያን ኣብ ዝተፈላለዩ ዓውድታት ስምምዕ ምፍራመንን ኣብ ክልል ኣምሓራ ካብ ትማሊ ተጓሃሂሩ ዘሎ ሓድሽ ኲናትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ላዕለዋይ ቤት ፍርዲ ኣሜሪካ ናይ ቀደም ፕሬዝደንት ዶናልድ ትራምፕ ኣብ ዝኾነት ክፍለ ሃገር ንፕሬዝደንታዊ ምርጫ ክሳተፍ ከም ዝኽእል በይኑ። እቲ ናይ ሎሚ ውሳነ ክፍለ ሃገር ኮሎራዶ ብጉዳይ ናዕቢ ካፒቶል 6 ጥሪ ብዝተሓዝ ኣብታ ክፍለ ግዝኣት ንምርጫ ከይቀርብ ንዘሕለፈቶ ውሳነ ዝስረዝ እዩ። ብ6 ጥሪ 2020 ደገፍቲ ናይቲ ኣብ ሕዳር 2019 ዝተኻየደ ምርጫ ዝተሳዕረ ትራምፕ ኣብ ዘካየድዎ ናዕቢ ኣብ ልዕሊ ህንጻ ኮንግረስ ኣሜሪካ ወይ ካፒቶል መጥቃዕቲ ከም ዝፈጸሙን ገለ ኣባላት ፖሊስ ዝርከቦም ሰባት ክሞቱ እንከለዉ ሓያሎ ከም ዝቖሰሉን ይዝከር። ብሰንኪ እዚ ድማ ሰብ መዚ ኮሎራዶ እቲ ፕሬዝደንት ነበር ኣብታ ክፍለ ሃገር ኣብ ዝግበር ምርጫ ከም ሕጹይ ተወዳዳሪ ኮይኑ ከይሳተፍ ዘቕረብዎ ጠለብ ብላዕለዋይ ቤት ፍርዲ ኮሎራዶ ተቐባልነት ድሕሪ ምርካቡ እዩ ዶናልድ ትራምፕ ናብቲ ኣብ ርእሰ ከተማ ዋሽንግቶን ዲሲ ዝርከብ ዝለዓለ ፈደራላዊ ቤት ፍርዲ ይግባይ ኢሉ ዝጸንሐ። ሕጂ ድማ እቲ ቤት ፍርዲ ዶናልድ ትራምፕ ኣብ ዝኾነት ክፍለ ሃገር ንፕሬዝደንታዊ ምርጫ ክሳተፍ ከም ዝኽእል እዩ ውሳነ ወሲዱ ዘሎ። በቲ ውሳነ ዝተሓጎሰ ዶናልድ ትራምፕ ዓቢ ዓወት ንኣሜሪካ ክብል እዩ ገሊጽዎ። ላዕለዋይ ቤት ፍርዲ ኣሜሪካ ኣብ ውሳነኡ ብህዝቢ ዝተመረጹ ከም ፕሬዝደንት ዝኣመሰሉ ሰብ መዚ ብክፍለ ሃገራት ዘይኮነስ ብኮንግረስ ጥራይ ከም ዝእገዱ እዩ ዝገልጽ። እቲ ብይን ትራምፕ ኣብ ዝኾነት ክፍለ ሃገር ንፕሬዝደንታዊ ምርጫ ክወዳደር ንዝዕንቅፎ ሕጋዊ መሰናኽላት ኣልይዎ ኣሎ። ውሳነ ኮሎራዶ እንተዝዕወት ኣብ ሓያለ ካልኦት ክፍለ ሃገራት ተመሳሳሊ ስጉምቲ ክውሰድ ተኽእሎ ምንባሩ ክግለጽ ጸኒሑ እዩ። ፕሬዝደንታዊ ምርጫ ኣሜሪካ ብሕሩያት መራጾ ወይ ኤሌክቶራል ኮሌጅ ዝውሰን ኮይኑ ዝበዝሐ ድምጺ ዝረኸበ ኩሎም ድምጽታት ክፍለ ሃገራት ዝውሰደሉ ስርዓተ ምርጫ እዩ። እቶም ትሽዓተ ደያኑ እቲ ቤት ፍርዲ ብሓደ ድምጺ ነቲ ብይን ከሕልፉ ምስ ስምምዖም እውን ንኣገዳስነት እቲ ውሳነ ዓቢ ሚዛን ሂብዎ ኣሎ። እዚ ከምዚ ኢሉ እንከሎ ድማ ንሰልፊ ሪፓብሊካን ወኪላ ኣብ ፕሬዝደንታዊ ምርጫ ክትሳተፍ እትደሊ ዘላ ኒኪ ሄይሊ ኣብ ዋሽንግቶን ዲሲ ኣብ ዝተኻየደ መባእታዊ ምርጫ ሰልፊ ሪፓብሊካን ንዶናልድ ትራምፕ ስዒራቶ። እዚ ኸኣ ሄይሊ ሕጽይቲ ተወዳዳሪት ፕሬዝደንትነት ሪፓብሊካን ኣብ ምርጫ 2024 ንምዃን ኣብ ልዕሊ እቲ ቀንዲ መወዳድርታ ኮይኑ ዘሎ ፕሬዝደንት ነበር ትራምፕ ዝረኸበቶ ናይ መጀመርታ ዓወት እዩ። ኒኪ ሄይሊ ኣብታ እትነብረላ ግዝኣት ደቡብ ካሮሊና ከም ዝተሳዕረት ዝፍለጥ ኮይኑ፣ ኣብ ታሪኽ ኣሜሪካ ግን ኣብ መባእታዊ ምርጫ ሪፓብሊካን ዝተዓወተት ፋልመይቲ ጓል ኣንስተይቲ ኮይና ኣላ። እዚ ይኹን እምበር፣ ዶናልድ ትራምፕ ኣብ ልዕሊ ሄይሊ ብዓብላልነት ይመርሕ ከም ዘሎ ዝንገር ኮይኑ፣ ኣብ ዝመጽእ ሕዳር ኣብ ዝካየድ ፕሬዝደንታዊ ምርጫ ኣሜሪካ ድማ ንሰልፊ ሪፓብሊካን ወኪሉ ምስ ጆ ባይደን ክገጥም ዓቢ ተኽእሎ ከም ዘሎ ብኣጋ ተገሚቱ ኣሎ። ኣሜሪካዊ ማዕከን ዜና ሲቢኤስ ከም ዝገለጾ ድማ፣ እቲ ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ዝነበረት ኒኪ ሄይሊ ኣብዚ ናይ ዋሽንግቶን ዲሲ ቅድመ ምርጫ 62.9 ሚእታዊት ድምጺ ክትረክብ እንከላ፣ ትራምፕ 33.2 ሚእታዊት ጥራይ ከም ዝረኸበ እዩ ሓቢሩ። በዚ ዝረኸበቶ ዓወት ድማ ሄይሊ ንኹሎም እቶም ኣብ ዋሽንግቶን ዲሲ ዝተዳለዉ 19 ውክልናታት ሪፓብሊክ ክትወስድ እያ። እዚ ድማ ኣብ መላእ ሃገር ንዝረኸበቶ ውክልና ሰልፊ ሪፓብሊካን ናብ 43 ክብ ኣቢልዎ ኣሎ። ይኹን እምበር ካብቲ ድሮ 247 ውክልና ረኺቡ ዘሎ ትራምፕ ኣመና ዝተሓተ ኮይኑ፣ ሕጹይ ፕሬዝደንታዊ ተመራጺ ንምዃን ድማ 1215 ውክልና ምርካብ ከም ዘድሊ ይፍለጥ። ኤርትራ ኣብቲ ካብ 26 ለካቲት ክሳብ 1 መጋቢት ኣብ ናይሮቢ ኬንያ ኣብ ዝተቓንዐ ሻድሻይ ዋዕላ ሚኒስተራት ኣከባቢ ውድብ ሕቡራት ሃገራት ተሳቲፋ። ኣብቲ መራሕቲ ሃገራትን መንግስታትን ከምኡውን ሚኒስተራትን ካልኦት ዲፕሎማሰኛታትን ዝተሳተፍዎ ዋዕላ፣ ቀዳማይ ጸሓፊ ኤምባሲ ኤርትራ ኣብ ኬንያ ቃለ ክርስቶስ ዘርእሰናይ መደረ ከስምዕ እንከሎ፣ ኣብ መደረኡ ከኣ ወግዓዊ ኩነታት ኣከባቢ ንኹሉ ብሩህ ምዃኑ ብምጥቃስ፣ ንኣከባብያዊ ነውጺ ዝወሃብ መልሲ ብዝቐልጠፈ ይኹን ብዓቐን ከምቲ ዝድለ ከም ዘይኮነ ሓበራዊ ምርድዳእ ከም ዘሎ ኣገንዚቡ። ኣብ መንጎ ዝተፈላለየ ኣከባብያዊ ብድሆታት ደረጃ ኣገዳስነት ንምስራዕ ዝግበሩ ፈተነታት ኣህጉራዊ ጥምረት ዘዳኽሙ ምዃኖም፣ ዓለምና ኣጋጢምዋ ካብ ዘሎ ኣከባብያዊ ነውጺ ንምውጻእ ድማ ንኹሉ ጽላታት ኣከባቢ ብማዕረ ዝርኢ ዝተወሃሃደ ስጉምቲ ምውሳድ እቲ እንኮ ኣማራጺ ከም ዝኾነ ሓቢሩ። ኣከባብያዊ ብድሆታት ንምምካት ዝቖማ ማዕከናት ገንዘብን ኣህጉራውያን ትካላት ውዕላትን ኣከባብን ብዘለዎም ብዝሒ ዝኽተልኦ ዝተፈላለየ ኣገባብ ኣሰራርሓን ንመንግስታት ኣጸገምቲ ኮይኖም ብምህላወን ዝተወሃደ ኣድማዒ ስራሕ ምእንቲ ክስራሕ ጽገናዊ ለውጢ የድሊ ኣሎ እዩ ኢሉ። ንሱ ኣብ መደርኡ ኤርትራ ከም ኣካል ልምዓታዊ ስትራቴጂኣ ቁጠባዊ ዕብየትን ልምዓትን ምስ ኣከባቢ ብዝሳነ ኣገባብ ንምርግጋጽ ትሰርሕ ኣላ ኢሉ ክብል እውን እዩ ተዛሪቡ። ኣብ ዝሓለፈ ቀረባ መዓልታት ናብ ሃገራት ኬንያን ታንዛንያን ምብጻሕ ዘካየደ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ኬንያ ኣብ ዝጸንሓሉ እዋን መንግስቲ ኬንያ ኣብ መንጎ ሶማልያን ኢትዮጵያን ዘሎ ውጥሪ ንምፍታሕ ከም ሸምጋሊ ኮይኑ ክቐርብ ሕቶ ከም ዘቕረበ ተገሊጹ። ፕሬዚደንት ኬንያ ዊልያም ሩቶ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ዝርርብ ነቲ ናይ ሽምግልና ሓሳብ ከም ዘምጸ ዝተገለጸ ኮይኑ፣ ድሕሪ እቲ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝገበሮ ርክብ ድማ ምስቲ ድሒሩ ናብታ ሃገር ዝኣተወ ፕሬዚደንት ሶማል ሓሰን ሼክ ማሕሙድ እውን ተራኺቡ ከም ዘተየ ተሓቢሩ። ሩቶ ንክልቲኦም መራሕቲ በበይኖም ኣብ ዝረኸበሉ እዋን ድማ ሃገሩ ኬንያ ከም ሸምጋሊት ኮይና ነቲ ዘሎ ወጥሪ ንምህዳእ ክትሰርሕ ድሌት ከም ዘለዋ እዩ ገሊጹ። ፕሬዚደንት ኬንያ ዊልያም ሩቶ ኢትዮጵያ ምስታ ንገዛእ ርእሳ ከም ሃገር እትገልጽ ሶማሊላንድ ዝገበረቶ ስምምዕ ምስ ሶማል ኣብ ዘይምርድዳእ የእትይዋ ኣብ ዝርከበሉ እዋን ክልቲአን ሃገራት ንሓድሕደን ካብ ዘርስን ቃና ዘለዎም መግለጺታት ክቁጠባ ዝጸውዐ ኮይኑ፣ እቲ ፕሬዚደንት ሩቶ ዝገብሮ ዘሎ ጻዕርታት ድማ ኣካል ናይቲ ኣብ ቀርኒ ኣፍሪቃ ዞባዊ ምርግጋእን ቁጠባዊ ምትሕግጋዝን ንምዕባይ ዝግበር ዘሎ ሰፊሕ ድፍኢት ምዃኑ ይግለጽ። ፕሬዚደንት ኬንያ ዊልያም ሩቶን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኣብቲ ዝገበርዎ ርክብ ኣብ ጉዳይ ወፍሪ፣ ንግዲ፣ ሕርሻን ድሕነትን ከምኡ ድማ ዞባዊ ጉዳያትን ኣመልኪቶም እዮም ዝዘተዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ናይ ኬንያ ጻንሖቱ ናብ ታንዛንያ ዝገሸ ኮይኑ፣ ኣብ ታንዛንያ ድማ ምስታ ሃገር ኣብ ስምምዕ ከም ዝኣተወ ተሓቢሩ ኣሎ። ኢትዮጵያን ታንዛንያን ኣብ ሕርሻ፣ ንግዲ፣ ጸዓት፣ ምልውዋጥ ቴክኖሎጂን ኣቪዬሽንን ሓዊሱ ኣብ ዝተፈላለዩ ዓውድታት ቁጠባዊ ምትሕብባረን ንምዕባይ ክልተኣዊ ስምምዓት ዝተፈራረማ ኮይነን፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከኣ ኣብታ ሃገር ኣብ ዝጸንሓሉ እዋን ነቲ ስምምዓት ዕላዊ ገይርዎ። እቲ ስምምዕ ፕሬዚደንት ታንዛንያ ሳሚያ ሱሉሁ ሓሰንን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ብኣካል ኣብ ዝተረኽብዎ ዝተፈራረመ ኮይኑ፣ ኣብ መንጎ ክልቲአን ሃገራት ምብራቕ ኣፍሪቃ ምዕባይ ንግድን ወፍርን ንምምችቻእ ዝዓለመ ምዃኑ እውን ይሕበር። ኣብ ርእሰ ከተማ ሃገረ ሽወደን ስቶክሆልም ክሳብ ሕጂ ምኽንያቱ ብዘይተገልጸ መልክዕ መኪና ኤምባሲ ኢትዮጵያ ሰብ ዘይብላ ኣብ መንገዲ ባቡር ከም ዝተረኽበት ተሓቢሩ። ናብ ሰንበት ኣብ ዘውግሐ ለይቲ ዋናታ ናይ ኤምባሲ ኢትዮጵያ ዝኾነት ሚኒባስ ኣብቲ ኣብ መንጎ ኣልቪክ ስትራንደን ሱቱራ ኣሲንገንን ስቶክሆልም ዝርከብ መንገዲ ባቡር ሰብ ዘይብላ ተጠንጢና ከም ዝረኸብዋ ፖሊስ ሓቢሮም። ፖሊስ ብዛዕባ እታ መኪና ሰዓት 1:45 ናይ ለይቲ ጥርዓን ከም ዝመጾ ክገልጽ እንከሎ፣ ካብቲ ቦታ ምስ ኣለያ ድማ ናይ ኤምባሲ ኢትዮጵያ ምዃኑ ከም ዘረጋገጸ እውን ተሓቢሩ ኣሎ። ኣምባሳደር ኢትዮጵያ ኣብ ሽወደን በቲ ዘጋጠመ ሓደጋን ዝተኸስተ ሽግርን ይቕሬታ ድሕሪ ምሕታት፣ እቲ ፍጻመ ብኸመይ ኣጋጢሙ ንምፍላጥ ውሽጣዊ ምርመራ ክነካይድ ኢና ክብል ንሓንቲ TV4 እትበሃል ጋዜጣ ሓቢሩ። ኣብ ኢትዮጵያ ክልል ኣምሓራ ዞባ ሰሜን ሽዋ ከባቢ ከተማ ሽዋ ሮቢት ኣብ መንጎ ሓይልታት ጸጥታ መንግስቲ ፌደራልን ዕጡቓት ፋኖን ካብ ትማሊ ሰንበት ጀሚሩ ክሳብ ሎሚ ኲናት ይካየድ ምህላው ነበርቲ ሓቢሮም። በቲ ውግእ ሰብኣውን ንዋታውን ክሳራታት ወሪዱ ኣሎ ዝበሉ ወሃብቲ ርእይቶ፣ ምንቅስቓስ ሰባት ከም ዘየለን ትካላት ወሃብቲ ኣገልግሎት ከም ዝተዓጽዋን ሓቢሮም ኣለዉ። መንግስቲ ብዛዕባ እቲ ጉዳይ ክሳብ ሕጂ ዝበሎ ነገር እኳ እንተዘየለ፣ ኣብቲ ከባቢ ንሓደ ሰሙን ዝኣክል ውልዕ ጥፍእ ዝብል ውግእ ክካየድ ምቕናዩ ግን ይፍለጥ። ኮማንድ ፖስት ሰሜን ሽዋ ካብ ደሴ ናብ ሽዋ ሮቢት ከምኡ እውን ካብ ደብረ ብርሃን ናብ ሽዋ ሮቢት ዝወስድ መንገዲ ካብ ዝሓለፈ 25 ለካቲት ጀሚሩ ንዘይተወሰነ ግዜ ክዕጾ ዘሕለፎ ውሳነ ሎሚ ታሽዓይ መዓልቱ ሒዙ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።